سلام زي خبركم تخطاتلتي كومشتاتو تيوب نلو مع عسران حموشتان حملة استلالو في ፍጻሜታት سبورت حيزا لكم قريبا لخو فلمار استاتوم مانشستر يونايتد ان تشيلسي زمت صعمت كاب تشامبيونز ليج انتر ابو خيرا بقليلو زي قمت متن جنزب كخسرائيل ارتيتا غانتو ابز صعب زلو مسكوت مسغار تتصاوتي تنقق مسرح كتكتل كم زلو واغليصوم لو معمت شلمات اف دبليو ان هندرسون كوهاب لكعاوي يخبلو بزحت تنتي يقلصو لهم زبلن قالن تحستو تاتالنا مكتتالكم بخبره عدم زمت عمد كابد صوتات تشامبيونز ليج زوخر عبيت غانتات انجليز كابز حلف عمدات فليز بلا وحدي مكسب كغات من كم زخل يغلط علم سالساي درجه حيزانه نايت صباح سنبت نايت فصامت صوتات بريمير ليج لو معمد التات ويونايتد بليستر سيتي تسعيره هلاو نتاب نايت زمت عمد صوتات تشامبيونز ليج انت دابكيوم كساب نايت 7 مليون باوند ክሳራም ቸልሲ ድማ ነ 50 ሚሊዮን ፓውንድ ክሳራ ከጋጥመን ከምዝል ተሐቢሮም ቸልሲ ዩናይትድን ካብዝ ሰዓብ ግጥማ ሐንት ነጥብ ተዳረኺ በንኳ ተታሐይዘን ተሳተፍት ቻምፒዮንስ ሊግ ኮናይን ኪኖዚ ያቀድሙ ሰጠቀሰ መጠን ገንዘብ ማንቸስተር ዩናይትድ ና ዩሮፓ ሊግን ተዳወሪዳም አዲዳስ ካፕቲያብ አመት ዝኸፍላ መጠን ገንዘብ 10 ሚሊዮን ፓውንድ ከጉድልዮም ማንቸስተር ዩናይትድ አብጾታታ ቻምፒዮንስ ሊግ ከተጻወተን ተዳቂላም ካብዝ ተካል እትጽበዮ ክፍሊት 75 ሚሊዮን ፓውንድ ይኔሩ እዚ ክፍሊት እዚ በመዳይ ወዕል ምስናውት ስፖርት ዘፍ ያት ካላት አብጋንታታት ፕሪሚየር ሊግ እተዛበየዩ ዩናይትድ አብዕጹ ማጾ ግጥማታ ተሰላስን ስለዘላውን ካብ ቲኬት እትረኽቦ ዘነበረት አስታት 10 ሚሊዮን ፓውንድ ሲና ቶላም አብዛ ሐለፈ አዋርህ እዛ ጋንታ ባጀታው ህጽረት መታንከይ ጋጥማም ካብ ባንክ አሜሪካ 140 ሚሊዮን ዶላር ከመስተለቀሐት አብዛ ሐለፈ ወናት መርበብ ሐብሪታ ዘሳን ሐቢራ አሰልጣኝ አርሰናል ሚኬል አርቴታ ጋንቱ አብዝመጽ ዘሎ መስኮት ምስጋር ተጻውቲ ዝኾነ ጌጋ ከትገብር ከምዘይ ብላገሊጾም አርሰናል ጽባሕ ሰንበት አብዝህሉ ናይሎ ማዓመት ናይ መወዳታ ግጥም አንጻር ዋትፎርድ ወላንተ ዳታ አዊታም ደረጃ ካብሻም ናይ ንላዓል ዝድይ ባይኮነን እዛ ጋንታ ዚያ ዝመጽ ዓመት አብ ኤውሮጳዊ ውድድራት ክትረአ እንተዳ ቆይና አብቲ አንጻር ቸልሲ ዘለዋ ናይ ፍጻመ ጾታ ኤፍኤ ካፕ ጥራያ ጸብለል ክትብል ዝግባ እዚ ናይሎ ማዓመት ናይ አርሰናል ደረጃ አብ ታሪኻ አውሽት 25 ዓመታት ዝኸፈዩ አብዝመጽ ዘሎ ናይ ክረምቲ መስኮት ምስግጋር ተጻውት ንጌጋ ዝኸውን ቦታ ክንገድፍ የብናን ኩልቲ እንፍጽሞ በቲ ዝተለምና የው አገባብ ክኸይድ ክኽእል ኣለዎ ኣብዚ ግዜ እዚ ወንንትን ኣባላት ቦርድን ጋንታና ኣብ ጎንና ከም ዘለዎ ዓብ ተስፋ ኣለና ዝመፅ ዓመት ናብ ዝለዓለ ደረጃ ክንዲ ብንትዳ ኮይና እቲ መስርሕ ካብ ሎም ጀሚርና ብጥንቃቐ ዝተመልአ መንገዲ ከነሳልጦ ይዝግባእ ክብሉ ተዛሪቦም ኣርቴታ ብምቕጻል ደገፍቲ በዘሎ ቁመናና ክስከፉ እንበርዮም ምስ ታሪክን ደረጃ ናይ ዛ ክለብ ብምንፅ ጻር እዚ ሒዝና ያዘለና ብቕዓት ዘዓግብ ኣይኮነን ምስኦም ይሰማማዓ ኩልና ነዛ ጋንታ እዚኣም ኣብ ዝለዓለ ደረጃ ንምብፃሕ ካብ ኮነ ድሌትና ተሓጋጊዝና ነቲ ናይ ልብና ክንፍፅም ዘይንኽእለሉ ምኽንያት የለን ክብል ድማ ይዛረብ ሊቨርፑል ንተኸላኻሊ ደጃን ሎቭረን ብ10 ሚሊዮን ፓውንድ ናብ ሩሲያዊ ክለብ ዘኒት ሴንት ፒተርስበርግ ከም ሸጠቶ ይቃልሓሎም እዚ ንሽዱሽተ ዓመታት ብማልያ ዛጋንታ ዝተፃወተ ተኸላኻሊ ኣብዚ ናይ ፀወታ ግዜ ዋናጭ ቻምፒዮንስ ሊግን ፕሪምየር ሊግን ኣትየርዩ ዝሰጋገር ዘሎም ኣብ 2018 ድሕሪ ናይ ፍጻመ ፀወታ ዋንጫ ዓለም ንነብሱ ሓደ ካብ ዝበለፁ ተኸላኸልቲ ዓለምና ዝብል ስም ዝሃባ እዚ ክሮኤሽያዊ ኣብዚ ዓመት እዚ ብማልያ ሊቨርፑል ኣብ 15 ግጥማ ጥራዩ ምስ ቀዳሞት 11 ኣብ ሜዳ ተራዩ ዘሐለፈ ዓመት ኢጣሊያዊት ሮማ ንዝተኸላኻሊ ንምውሳድ ኣብ ጫፍ ስምምዕ በፂሓ ነይራ እንተኾነ ግን ሙሉእ ገንዘብ ኣውፅያ ዘይኮነ ብለቓሕ ጥራይ ክትወስዶ ከም እትኽእል ምስ ገለፀት ሊቨርፑል ነቲ ምስግጋር ደው ከም ዝብል ጌራቶም ሊቨርፑል ኣብዚ እዋን እዚ ኣብ መስመር ምክልኻል ዝጋነን ሃጓፍ ዘይብላ ጋንታ ስለ ዝኾነት ነቲ ብዙሕ ዘይስለፍ ዝነበረ ተፃወታያ ብ10 ሚሊዮን ፓውንድ ክትሸጦ ምኽኣላ ኣብ ዓወት ከም ዘመዝገበት እዮም ተንተንቲ ዝገልፁ እዛ ጋንታ ኣብ ዝሓለፈ ወርሒ ጥሪ ነቲ ኣብ መጻኢ ሓደ ካብ ከዋክብ ተፃወ ታ ክለብ ክኸውን ልዑል ትፅቢት ዝግበረሉ ታኩሙ ሚናሚኖ ብ7 ሚሊዮን ፓውንድ ጥራይ ክትገዝኦን ከላ ነዚ ትሕቲ ብቕዓት ኮይኑ ዝሓገየ ግን ብ10 ሚሊዮን ፓውንድ ምሻጣም እቲ ዓወታ ርእሰ ጉሉፅ ይኽብሉ ተንተንቲ ይገልፅዎም ኪኖዚ ሊቨርፑል ነዝተኸላኻሊ ንዓመት ክሳብ 5 ሚሊዮን ፓውንድ ገንዘብ እያ ትኸፍሎ ነይራ ስለዚ ኣብ ውሽጢ ሓፂር ግዜ ምስ ሎቭረን ዝተተሓሓዘ ጉዳይ እዛ ጋንታ 15 ሚሊዮን ፓውንድ መክሰብ ግሒጣላ ማለት እዮም ።
ማንቸስተር ዩናይትድ እና ከንፊያት ቃይ ጀርመናዊ ክለብ ባየር ሙኒክ ፈረንሳዊ ኪንግስሊ ኮመን ምፍራም ምስወከልት ተጻዋታይ ዝርብ ከመጀመረት ይገለጻሉ። አሰልጣኝ ዩናይትድ ሶልሻየር አብዘዋንዚ ቀንዲ ያተኩሩ አብ አጥቃይ ዶርትሙንድ እንግሊዛዊ ጄደን ሳንቾ ኳንተሎም እዛ ጀርመናዊ ጋንታ ጎደሎ 100 ሚሊዮን ፓውንድ ነታ አጥቃይ ከምዘይ ተሸጦ በመግላጻም ሞዱማ ዩናይትድ ለዕልትን ፖግባ ዘፈፈለትሉ 89 ሚሊዮን ፓውንድ ናይ ሙጻ ሐሳብ ስለዚህ ይብላም ወላኳ አተኩራ ሙሉ በሙሉ ናብ ኮመንት እንዲዚ ያከባል ዘይካል እንተሆነም ነዚ ፈረንሳዊ ከምካላ አማራጺ ሒዛቱ ከምዘላ ተገሊጾም ዶርትሙንድ ዝኾነት ንጄደን ሳንቾ ትደልጋንታ ክሳብ 10 ሐሳብ ዘሎ ግዜ ነት ናይ ምስግጋር ወዕል ክትፍጽሙ እንተዳ ዘይክኢላ ድሕሪዩ ኣብ ዘሎ ግዜ ግን ነት መንእሰይ ከምዘይ ትሸጡ ሓቢራ ኪኖ ከመን ማንቸስተር ዩናይትድ ኣብ ልዕሊ ኣጥቃዒ ጀርመናዊ ክለብ ባየር ሌቨርኩሰን በይሊ ናይ ሻልከ ራቢ ማቶንዶውን ልዑላ ተኩሮ ጌራ ኣላ ኣሰልጣኒ ማንቸስተር ዩናይትድ ሶልሻየር ጋንቱ ብቁልጡፍ ኣብ ሓደ ኣማራፂ ክትዓልብ ትእዛዝ ኣመሓላሊፉ ስለ ዘሎም እቶም ኣብ ጀርመን ዝመደበሮም ዳህሰስ ተፃወቲ ዩናይትድ ናይ ስራሕ ሰዓታት ወሲኾም وقعت تصاوت المفرام أب قلسي كمزر كبو زا أتلانتيك حبيران يونايتد مس وكيل كومن ناب زكايرتو زرب اتناي كنف تصاوتاي ناب إنجليز متي كتصاوت دليت كمزر لو تردي ألم زورد عسران أربعة عمت أتكعي أب زاقان تاب قوند دك هاجرو بول بوكبان أنتون مارشيال انكوينو كتصاوت دليت هلوم ኮመን ጋንቱ ባየር ሙኒክ ኣብ ዝሓለፈ ሰሙናት ነቲ ኣቦቱ ዝፃወት ሊሮይ ሳንም ካብ ማንቸስተር ሲቲ ስለ ዝገዘአት ዝመፅእ ዓመት ካብ ናይ ዝሓለፈ እዋናት ዝወሓደ ናይ ግጥም ግዜያት ከም ዝረክብ ተሰዊጥዎሎም ስለዚ ድማይ ካብ ሙኒክ ወፂኡ ናብ ብቐዋምነት ክስለፈላ ዝኽእል ጋንታ ክሰጋገር ፍቓደኛ ኮይኑ ዘሎም እዚ ፈረንሳዊ ክሳብ 2023 ምስ ሙኒክ ውዕል ኣለዎም ናብ ዩናይትድ ክሰጋገር እንትደ ኮይኑ ልዑል መጠን ደሞዝ ክሓትት እኳ እንተኾነም ናይ መሰጋገሪ ዋግኡ ግን ካብ ናይ ሳንቾ ኣዝዩ ዝተሓተ ከምዝኸውን ተረጋ ይጽሎም ካብ ዜና ምስጋር ተጻውት ከይወጻና እቲ ያበ ማንቸስተር ዩናይትድ ቀዳማይ ተሰላፊ ክኸውን ዘይካለ ዘሎም አርጀንቲናዊ ሐላ ወልዳት ሰርጆ ሮሜሮ ካፕታ ጋንታ ወጽዩምስ ወዳ ሀገሩ አሰልጣኒ ሌዲስ ዩናይትድ ማርሴሎ ቤልሳንም ስራሕ ይደል ከም ዘሎ ተገሊጾም ናይ ዛዓመት እዚ ናይ ቻምፒዮንሺፕ ጎብለል ዝኾነት ሌዲስ ዩናይትድ ክሳብ ዝመጽእ ዓመት ስፖርት ዝጽበያ ዘሎ ሸውዓተ ሰሙናት ጥራይ ብምዃኑ ኣብ ሓጺር ግዜ ብቐረባ ዝረኸበቶ ኣገዳስ ተጻውታይ ንምፍራም ላዕልን ታሕትን ያ ትብል ዘላ አርጀንቲናዊት ማዕከን ዜና ቲዋይሲ ስፖርት ከም ዝሐበረቶም አሰልጣኒ ማርሴሎ ቤልሳ ንሮሜሮ ቀዳማይ ሐላው ልዳቱ ንምግባር አንቂድሎም መርበብ ሐበሬታ ሜትሮ ድማ ማንቸስተር ዩናይትድ ኣብ ዝመጽእ ዓመት ስፖርት ነቲ ብለቃሕ ናብ ሸፊልድ ዩናይትድ ሰዲዳቶ ዘላ ሄንደርሰንን ክትመልሶ ስለ ዝኾነት እሞ ድማ ሄንደርሰን ቀዳማይ ሐላው ልዳት ክኸውን ልዑል ተኽእሎ ስለ ዘሎም ወዲ 33 ዓመት ሮሜሮ ናብ ደረጃ ሳልሳይ ሐላው ልዳት ካብ ዝወርድ ናብ ሊድስ ምኻድ ከም ዝመርጽ ኣቃሊሓ ሮሜሮ ኣብዚ ዓመት እዚ ብማልያ ማንቸስተር ዩናይትድ 15 ግጥማት ጥራይ ዘካየዶ ኮይኑ ኣብ 2015 ናብታ ጋንታ ካብ ዝፅንበር ከም ካልኣይ ሓላ ውሉዳት ኣብ 59 ፀወታት ኣጠቃዩ ተሰላፊ ክኸውን ክኢሎም ወዲ 33 ዓመት ሮሜሮ ምስ ማንቸስተር ዩናይትድ ዘለዎ ውዕል ዝመፅእ ዓመት ስለ ዘብቅዐ እዛ ኣርጀንቲናዊ ከሎ ገና ቀዋም ተሰላፊ እትገብሮ ጋንታ እንተዳ ረኺቡ ዓይኑ ከምዘይሓሲ ክግለፅ ፀኒሕዮም እዚ ከምዚ ኢሉ ከለዎ ድሒሩ ከምዝግለፅ ዘሎ ኣብ መስርሕ ምስጋር ተፃወቲ ኣንፈት ኣጥፊኣ ዘላ እትመስል ማንቸስተር ዩናይትድ ዕንታ ናብ ኣትለቲኮ ማድሪድ ሊቓን ሓላ ውሉዳታ ጋንታ ያን ኦብላክ ተሓተሉ ከም ዘላ ተገሊጾም ብዛዕባ እዚ ዘሳ ናብ ዘውፃኣቶ ዓንቀፅ ዩናይትድ ነቲ 120 ሚሊዮን ፓውንድ ብክለቡ ዝተተመነ ወዲ 27 ዓመት ኦብላክ ብምጥማታ ንብዙሓት ተንተንቲ ኣገሪማላ ሓለቓ ጋንታ ሊቨርፑል ጆርዳን ሄንደርሰን ብማሕበር ፀሓፍቲ ፀወታታት ፕሪምየር ሊግ ዝበለፀ ተፃዋታይ ኩዕሶ እግሪ ፕሪምየር ሊግ ዓመተ ስፖርት 2019-20 ብምዃን ከም ዝተሸለመ ኣብ ዜና ተኸታቲልኩም ኢኹም እዚ ሽልማት ምስ ባሎን ዲዮር ዘመሳስሎ ብድምፂ ጋዜጠኛታት ዝውሃብ ክኸውን ከሎም እቲ ዝፈላለዮ ነጥቢ ድማ ባሎን ዲዮር ንኣብ መላእ ዓለም ዘለዉ ተፃወቲ ዝመዝን ክኸውን ከሎ ናይ ኤፍwኤ ሽልማት ግን ኣብ ፕሪምየር ሊግ ጥራይ ንዝፃወቱ ተፃወቲ እዩ ዘተኩር ጆርዳን ሄንደርሰን ኣብ ዝሓለፈ ዓመታት ንሽልማት እዚ ክበቅዕ ይኽእል እዩ ብምባል ዝገመተ ዝኾነ ተንታኒ ኣይነበረን ካብቲ ነዊሕ ዓመታት ዓንድ ሕቆ ሊቨርፑል ዝነበረ ስቲቨን ጀራርድ መዝነት ሓለቓ ጋንታ ክርከብን ከለውን ዝበዝሐ ሰብ ብብቕዓትን ናይ ምምራሕ ጥበብን ዝኣከፋፋሊ ተጠራጢሩ ነይሩ እዩ ሄንደርሰን መዝነት ሓለቓ ጋንታ ኣብ ዝተረከበሉ እዋን ብ24 ሓምሊ 2015 ብዙሕ ነገራት ከምቲ ዝተመደበ እንተዳ ዘይከይዱ ኩሉ ኣፃብዕቲ ናባይ ከቕንዕ ምዃኑ ርግፀኛ እዮም እንተኾነ ግን ነዚ ሓላፍነት እዚ ክስከሞ ይኽእል እየ ዕላማና ንዓወት እዩ ሓለቓ ጋንታ ኮንካ ዓወታት ከም ምዕታርካ ዝምቅር ነገር የለን ክብል እዩ ኣብቲ ግዜ ከም ቀዳማይ ሓለቓ ጋንታ ሊቨርፑል ንፈለማ እዋን ኣብ ቅድሚ ማዕከና ዜና ወፂኡ ተዛሪቦም ኣብ ታሪክ ሊቨርፑል ሄንደርሰን ንሽልማት እዚ ክዓትር ዝኽኣለ መበል 12 ተፃወ
ተጫዋታይ ኮይንሎም ኬኒ ዳግሊሽን ጆን ባርነስን ነሽልማት እዚ ከክልተ ጊዜ ስለዘወሰደው በድምር 14 ጊዜ ያ ሊቨርፑል በተጫዋታ ነዚ ክብረ ዘክት አትሮክ ኢላም ሄንደርሰን አብዛመት እዚ ማከል ሜዳ ሊቨርፑል ዝነበረው አበርክቶም ልዕሊ ካል ኡዋን ጸብለን ክብል ዘክ አለወይኒሩ በቀረባን ተላተ ምልኪትና ቦርሕ ጥሪ ጋንቱ አንጻር ማንቸስተር ዩናይትድ አብዘካሎቶ ግጥም አርሃ ማከል ሜዳ ኮይኑ ንኹሉቲ ሶልቻየር ጌሮዝ መጸምድላዋት ከም አውሎ ንፋስ ዝበታተኖ እዚ ያከፋፋልዮም አብናይ ፍጻመ ጸወታ ዋንጫ ክለባት ዓለም አንጻር ብራዚላዊት ፍላሚንጎ ታሪካዊ ብቃዓት ብምንጽብራቅ ብምሉ ርእሰ ተኣማንነት ዩነታ ጽዋዕ ክስፍስፋ ኢሎም ሄንደርሰን ኣብ ሊቨርፑል ዘለዎ ኣበርክቶም እቲ ኣብ ነፍሲ ወከፍ ግጥማት ዝምዝገብ ስታስቲካዊ ሓበሬታውን ይምስክረሉ እዩ ኣብዚ ዓመት እዚ ክሳብ መጉዳእቲ ዘጋጥሞ እዚ እንግሊዛዊ ኣብ 30 ናይ ፕሪምየር ሊግ ጸወታታት ተሰሊፉ ንሱ ኣብ ማእከል ሜዳ ኣብ ዝስለፈሉ እዋን ናይ ዓወት ኣሃዝ ሊቨርፑል ተስዓሚታዊት እዩ ንሱ ብመጉዳእቲ ካብታ ጋንታ ምስተኣልየ ግን እቲ ኣሃዝ ብሓንሳብ ናብ 50 ሚታዊት ጎዲሉ ናብ ድሕሪት እንተዳ ተመሊስና ኣብ 2015 ሊቨርፑል ንናይ ክረምቲ ምሕስነታዊ ግጥማት ናብ ማሌዥያ ምስተጓዓዘት እያ ናይቲ እዋንቲ ኣሰልጣኒ ብረንዳን ሮጀርስ ንሄንደርሰን ሓለቓ ጋንታ ንክኸውን መዚዝዎ ኣብ እዋኑ ከቢድ ውሳነ ነይሩ ክኸውን ይኽእል እዩ ሄንደርሰን ድሕሪ ግዜ ኣብ ታሪክ ማዕረ በዓል ስቲቨን ጀራር ተሰሪዑ ዝሓልፍ ሓለቓ ጋንታ ክኸውን እዩ ብምባል ክግምግሞ ዝኽኣለ ሰብ ግን ኣይነበረን ሄንደርሰን ንባዕሉ ኣብ ሊቨርፑል ከም ጀራር ጥላው ተፃዋታይ ክኸውን ከም ዝኽእል ዝኾነ ገምጋም ኣይነበሮን ብፍላይ ኣብ ቦታ መቐየር ክዳን ንዘረባን መግለፅን ጀራርድ ክደግሞ ዝኽእል ኣይመሰሎን እንተኾነ ግን እቲ ገና ካብ ንእስነቱ ኣትሒዙ ኣንጻር ብዙሕ መሰናኽላት ዝሓለፈ ሄንደርሰን እዚ ሓላፍነት እዚ ከምዘይከብዶ ውሽጡ ብምሉእ ምትእምማን ይሕብሮ ነበረ ንኣካላዊ ቁመንኡ ርዮም በዓል ፈርጉሰን ከይተረፉ ክዓቢ ኣይክእልኒ ብምባል ኣዕንቶም ዝዓመትሉ ተፃዋታ ይኮዩ ነዚ ስዒር እዩ ኣብቲ ዝለዓለ ደረጃ ብቕዓት ክበፅሕ ዝኽኣለ ኣብዚ ነዊሕ ናይ ቃልሲ እዋን ኣብ ጎኑ ዝነበረ ብቕዓቱ ናይ ቃልሲ መንፈሱ እንጥራይ እዩ ስለዚ ድማ እዩ በዚ ናይ ቃልሲ መንፈሱ ተሓጊዙ ነቲ ኣሰልጠንቱ ደቂ ጋንቱ ኣብ መላእ ዓለም ፋሒሎም ዝርከቡ ደገፍቲ ሊቨርፑል ዘንበርሉ ሓላፍነት ብብቕዓት ክዋፅኦ ዝኽኣለ ሳንደርላንድ ወዲ 14 ዓመት ንከሎ ብሩህ መጻኢ የብሉን ብምባል ካብ ቤት ትምህርታ ከተፋኑ ወዲኣቶ ነይራ ሊቨርፑል እውን ኣብ ዓመት 2012 ከምቲ ዝድለ ብቕዓት ከንፀባርቕ ስለዘይከኣለ ክትሸጦ ዳርጋ ኣብ ውዱእ መስርሕ በፂሓ ነይራ እያ እንተኾነ ግን ሃንደርሰን ኣብ ኩሉ ቃልሲ ኩሉ ግዜ ሰዓር እዩ ንብረንዳን ሮጀርስ ተኪኡ የርገን ክሎብ መዝነት ምስልጣንታ ክለብ ምስተረከበ እዛ ኣሰልጣኒ ኣብ ውሽጢ ሄንደርሰን ዘሎ ወርቂ ካብ ርሑቕ ይስሒብዎም ሄንደርሰን ኣብ ትሕቲ ክሎብ እቲ ዝዓበየ ለውጢ ገይሩ ዘሎ ተፃዋታ እዩ ክሳብ ንሱ እንተደ ፅቡቕ ተፃዊቱ ሊቨርፑል ፅቡቕ ትውዕል ዓይነት ፅልዋ ክፈጥር ዝኽእለ እዩ ሄንደርሰን ግን ኣብ ማእከል ሜዳ ጥራይ ኣይኮነን ብደረጃ ዓለም ፀብለል ዝበለ ተፃወታ እዩ ካብ ሜዳ ወፃ እውን ኣዝዩ ለዋህን ፍሉይ ልቢ ዘለዎ ሰብን ምዃኑ ቀረብቱን መፃወቱን ይገልፁ ለበዳ ኮሮና ቫይረስ ከቢድ ጥዕናዊ ፀገም ኣብ ዝነበረሉ እዋን ንኩሎም ኣብ እንግሊዝ ዘለዉ ተፃወቲ ናይ ምጥርናፍ ሓላፍነት ዝተሰከመ ንሱ እዩ ኣብ ናይ ሓለቓ ጋንታታት ማሕበር ኣዝዩ ፀላው ተፃወታ እዩ ነይሩ ነዚ ማሕበር እዚ ብምውካል ምስ ላዕለዎት ሰበስልጣን ፕሪምየር ሊግ ፌደሬሽን ኩዕሶ እግሪ እንግሊዝን ክለባትን ኣብ ኣኼባታት ዝሳተፍን ድምፂ ተፃወቲ ዘስምዕ ዝነበረ እውን ንሱ እዩ ዝሓለፈ ዓመት ኣብ ዝነበረ ናይ ፍፃመ ፀወታ ቻምፒዮንስ ሊግ ጋንቱ እነታ ፅዋዕ ምስዓ ተረታ ክሎፕ እዩ ነታ ዋንጫ በይኑ ንክስፍስፋ ኣገዲድ ወንበር ንሱስ ጀምስ ሚልነር ኣብ ጎኑ ክህሉ እዩ ነይሩ ድሌቱ ስለዚ ድማ እዮም ደቂ ጋንቱ ሎም ዓመት ኣብ መጉዳእቱ ንከሎም ኣብቲ ዋንጫ ፕሪምየር ሊግ ዘለዓለሉ ኣጋጣሚ ነታ ፅዋዕ ባዕሉ ከም ስፍስፋ ዝገበሩ ኣብ ሂወተይ ዝዓተርክዎም ዓበይቲ ክብርታት በይነየ ገይረ እዮም ዝብል እምነት የብለይ ኣብ ኩሉ ዝጨቢጠዮ ዘለኹ ክብርታት ኣበርክቶ ደቂ ጋንታይ እቲ ዝዓበየ ምንባሩ ኩሉ ሰብ ክርድኦ ኣለዎም እዚኦም ዝኣመሰሉ ደቂ ጋንታ ምርካበይ ዕድለኛ ይኽብል ነቲ ዝጨበጦ ክብሪ ምስ ደቂ ጋንቱ ይማቕሎም እንተኾነ ግን እቶም ድምፆም ሂቦም ተዓዋቲ ዝሽልማት ዝገበርዎ ጋዜጠኛታት ንኩሎም ደቂ ጋንቱ ዘይኮኑ ንዕኡ ጥራዮም ጠሚቶም ነታ ጋንታ ኣብ እንግልዑ ተሰኪምዋ ክጓዓዝን ከሎ ኣብ ሜዳ ተረኺቦም ምስክር ክኾኑ ዝኽኣሉ ንሳቶም እዮም ከምቲ ኣብ ቀዳማይ ጋዜጣዊ መግለፂ እዩ ከም ሓለቓ ጋንታ ንሊቨርፑል ፀብለል ከምትብል ምግባር ቀዳማይ ዕላማ እዩ ዝበሎም ንዕላምኡ ኣብ ወደብ ኣብፂሕዎ ኣሎም ስለዚ በዚ ስርሑ ከዓ ንኬቨን ዴብሩነን ማርኮስ ራሽፎርድን በሊፂ እዩ ዘድሊ ክብሪ ክረክብ በቂዑ ዘሎም ክቡራት ተኸታተልቲ ኮምሽታቶ ቲዩብ ትሕዝቶ ፍጻሜታት ስፖርት 25 ሓምለ ኣብዚ ተዛዚሙሎም ኣብ ስዕብ ካልእ ምድባት ክሳብ ንራኸብ ሰላም